ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ዓባይ ብሪጣንያ ንዶባት ኤርትራን ጅቡትን ብዝምልከት ኣመሓላሊፋቶ ዘላ መጠንቀቕታ፣ ጌታቸው ረዳ ኣብ ዋዕላ ህወሓት ክሳተፍ ከም ዘይኮነ ምፍላጡ፣ ሰራዊት ግብጺ ከም ኣካል ዓቃቢ ሰላም ሕብረት ኣፍሪቃ ኣብ ሶማል ክዋፈር ድሉው ምህላዉ ምግላጹ፣ ኣብ ኬንያ ህዝባዊ ተቃውሞታት ደጊሱ ምህላዉ ምሕባሩን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ብተዛማዲ ሃዲኡ ዝጸንሐ ህዝባዊ ተቃውሞ ኬንያ ብሓሙስ ብኣዝዩ ንኡስ ጉጅለ ጀሚሩ ቀልጢፉ ክጓሃሃር ምስ ጀመረ፣ ፖሊስ ዘንብዕ ጋዝ ብምትኳስ ጋዜጠኛታት ዝርከብዎም ተሳተፍቲ ከም ዘቑሰሉ ተገሊጹ። እቲ ደጊሙ ዝበራበር ዘሎ ተቃውሞታት ክለዓል እንከሎ፣ ፕሬዚደንት ኬንያ ዊልያም ሩቶ ካብቲ ከባቢ ገለ ኪሎ ሜተራት ኣብ ዝረሓቐ ቦታ ንቓለ ማሕላ ሓድሽ ካቢንኡ ይከታተል እዩ ነይሩ። ድሕሪ እቲ ዝተላዕለ ተቃውሞ፣ ፖሊስ ነቲ ተቃውሞ ከጥፍእ ቀልጢፉ እዩ ተጓዩ። ነቲ ተቃውሞ ዘለዓሉ ብዓሰርታት ዝቑጸሩ መንእሰያት ብሰላማዊ መንገዲ ይጉስጉስሉ ኣብ ዝነበሩ እዋን፣ ፖሊስ ዘንብዕ ጋዝ ተኲሱ ከም ዘቑሰለ ኣገልግሎት ዜና ፈረንሳ ይጠቅስ። ካብ መንጎ እቶም ዝቖሰሉ፣ ነቲ ሰላማዊ ሰልፊ ክጽብጽቡ ዝተረኽቡ ሰለስተ ጋዜጠኛታት ካብ ናይ ቀረባ ርሕቐት ከም ዝተሃርሙ እውን እቲ ዜና ወሲኹ ይሕብር። መፋርቕ ወርሒ ሰነ ዝጀመረ ህዝባዊ ተቃውሞታት ኬንያ፣ እቲ ኣኽራሪ ንድፊ ግብሪ ምስ ተሰረዘ ሃዲኡ እዩ ጸኒሑ። ኣብቲ ኣስታት 60 ሰባት ዝተቐትልሉ ተቃውሞ ድሒሩ፣ ፕሬዚደንት ዊልያም ሩቶ ካብ መዝነቱ ክወርድ ክሓትት እዩ ጀሚሩ ነይሩ። ይኹን እምበር፣ ብዙሓት ነቲ ጉዳይ ብቐረባ ዝከታተልዎ ዘለዉ፣ እቶም መንእሰያት ሰልፈኛታት ሕቶታቶም ሙሉእ ብሙሉእ ዘይተመለሰ ዘሎ ብምዃኑ፣ ደጊሞም ሓያል ናዕቢ ዝኽሰተሉ ተቃውሞታት ከልዕሉ ከም ዝኽእሉ እዮም ዝገልጹ ዘለዉ። ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ኣብቲ ኣብ ቀረባ እዋን ክካየድ ዝሕሰብ ዘሎ መበል 14 ጉባኤ ህወሓት ከም ዘይሳተፍ ቤት ጽሕፈት እቲ ፕሬዚደንት ኣረጋጊጹ። እቲ ዝተዘርግሐ ዜና ናይ ጌታቸው ረዳ ናብ ኣቦ ወንበር እቲ ውድብ ደብረጽዮን ገብረ ሚካኤል፣ ኣቦ ወንበር ማእከላይ ኮሚሽን ተኽለብርሃን ኣርኣያን ዝተጻሕፈ እዩ። ስሙ ክጥቀስ ዘይደለየ ላዕለዋይ መሪሕነት እቲ ቤት ጽሕፈት፣ ቀዳማይ ነገር ኮሚሽን ቁጽጽር ነቲ መስርሕ ኣይተቐበሎን፣ ካልኣይ ንኣሰራርሓ እቲ ውድብ ዝተኸተለ ኣይኮነን፣ ማእከላይ ኮሚተ እውን ኣይወሰነን ክብል እዩ ሓቢሩ። እቲ ሓላፊ ወሲኹ፣ ዝኾነ ጉጅለ ዝገብሮ እምበር፣ እቲ ውድብ ብዘለዎ ፍሉጥ ኣሰራርሓ ዝተሰነየ ከይዲ ስለ ዘይኮነ፣ ኣነ የለኹሉን እዩ ዝብል ክብል ኣረዲኡ። እቲ ጉባኤ ቅድሚ 3 ዓመታት ክካየድ ከም ዝነበሮ ዝጠቐሰ ደብዳቤ ጌታቸው ረዳ፣ ግን ድማ ብሰንኪ ምዕንቃጽ መሪሕነት ክሳብ ሎሚ ከም ዘይተኻየደ ምጽንሑ ገሊጹ። ቅድሚ ኣዋርሕ ጉባኤ ንምትሕብባር ዝተጣየሰ ኣሰናዳኢ ኮሚተ ብውሑዳት ሰባት ከም ዝተጨውየ ብምሕባር፣ ኮሚሽን ቁጽጽር ከምኡውን ብደረጃ ዞባን ወረዳን ዘለዉ ካድረታት ህወሓት ንባዕሎም ካብቲ ጉባኤ የግልሉ ኣለዉ ኢሉ። ኣብ ባይታ ዘሎ ቅጥዒ ዝጎደሎ ምንቅስቓስ ኣብ መወዳእታ ንውድብናን ህዝብናን ናብ ሓደጋ ዘእቱ እዩ ዝበለ እቲ ፕሬዚደንት፣ ዝግበር ዘሎ ቀይዲ በተኽ ዝበሎ ምንቅስቓስ ካብ ናቱን ማእከላይ ኮሚተን ኣፍልጦ ወጻኢ ከም ዝኾነ ሓቢሩ። እቲ ደብዳቤ ከም ዘመልክቶ፣ መስርሕ ዴሞክራሲያውነትን ሕጋውነትን እቲ ክካየድ ምሽብሻብ ዝግበረሉ ዘሎ መበል 14 ስሩዕ ጉባኤ ኣብ ሓደ ምርድዳእ ዝተበጽሓሉ ኣይኮነን ኢሉ። ምውላዕ ኲናት ትግራይ ስዒቡ ሕጋውነቱ ዝተሰረዘ ህወሓት ዳግማይ ኣፍልጦኡ ክምለሰሉ ሕቶ ከቕርብን ምስ ፈደራል መንግስቲ ዝርርባት ከካይድን ምጽንሑ ይፍለጥ። ከም ሓድሽ ውድብ ድዩ ክምዝገብ ወይ ዝነበሮ ሕጋዊ ኣፍልጦ ክምለሰሉ ዝብል ጉዳይ ግን ጌና ዘይነጸረን ኣካታዒ ኮይኑን ዘሎ እዩ። ህወሓት ጉባኤ ከካይድ እንተኾይኑ መጀመርያ ቦርድ ምርጫ ክምዝገብ ኣለዎ ክብል ዝተሰምዐ ቀዳማይ ሚኒስተር ኢትዮጵያ ኣብይ ኣሕመድ፣ እዚ ኣብ ዘይከውን ጉባኤ ምክያድ ግን ናብ ጎንጺ ዘእቱ ክኸውን ምዃኑ ኣጠንቂቑ ነይሩ እዩ። ነዚ ዘረባ ቀዳማይ ሚኒስተር ስዒቡ ምስኡ ተራኺቡ ከም ዝተዘራረበ ዝሓበረ ኣቦ ወንበር ህወሓት ዶክተር ደብረጽዮን፣ እቲ ጉዳይ ተዘራሪብናሉ ኣለና፣ ጉባኤ ምክያድ ናብ ካልእ ኲናት ዘእቱ ኣይኮነን ክብል መግለጺ ምሃቡ ይዝከር። ሕጋዊ ኣፍልጦ እቲ ውድብ ንምምላስ ናብ ቦርድ ምርጫ ደብዳበ ከም ዘእተዉን ኣብ ውሽጢ 2 ሰሙን መልሲ ክወሃቦም ከም ዝጽበዩን ዝገለጸ እቲ ኣቦ ወንበር፣ መልሲ እንተዘይሂቦምና እውን ጉባኤ ክካየድ እዩ፣ ንምንታይ ተኻይዱ እንተኢሎምና ድማ መልሲ ኣይሃብኩምናን ክንብሎም ኢና ኢሉ ነይሩ። ኣብ ጽባሕ መግለጺ ኣቦ ወንበር ህወሓት ምስ ቴሌቪዥን ድምጺ ወያነ ትግራይ ቃለ መሕትት ዘካየደ ፕሬዚደንት ጌታቸው ረዳ ብወገኑ፣ ህወሓት ዘእተዎ ደብዳበ ነቲ ዝነበሮ ሕጋውነት ንምምላስ ዘይኮነስ፣ ብመሰረት ኣብ ቀረባ እዋን ዝወጸ ኣዋጅ ንኽምዝገብ ዝጠልብ እዩ ክብል ተዛሪቡ። ጌታቸው ረዳ ኣብቲ ሎሚ መዓልቲ ዝዘርግሖ ደብዳበ ከኣ፣ ማእከላይ ኮሚተ ህወሓት ውሳነ ዘየዕረፈሉን ዘይፈልጦን ናይ ምዝገባ ምንቅስቓስ ዝገብር ኣካል ከም ዘሎ ተረዲእና ኣለና። ማእከላይ ኮሚተ ዘይፈረመሉ ዘይተጨበጠ ሰነድ ኣተሓሒዙ ብመሰረት እቲ ሓድሽ ኣዋጅ ናብ ቦርድ ምርጫ ኢትዮጵያ ሕቶ ኣቕሪቡ ኣሎ ይብል። ስለ ዝኾነ ድማ እቲ ናብ ቦርድ ምርጫ ዝኣተወ ደብዳበ ምሕታት ሕጋዊ ኣፍልጦ ይኹን ብሽም ህወሓት ዝግበር ዘሎ ምንቅስቓስ ጉባኤ ናይ ሓደ ጉጅለ ምንቅስቓስ ስለ ዝኾነ ፈጺመ ከም ዘይቅበሎ የፍልጥ፣ ብጽንዓት እውን ክቃለሶ እየ ክብል ጌታቸው ረዳ ኣብ ደብዳቤኡ ጽሒፉ ኣሎ። ሚኒስትሪ ወጻኢ ጉዳያት ብሪጣንያ ዜጋታት ሃገሩ ኣብ ዶባት ጅቡትን ኤርትራን ምንቅስቓስ ከይገብሩ ናይ መጠንቀቕታ መልእኽቲ ኣመሓላሊፉ። ሚኒስትሪ ወጻኢ ጉዳያት ብሪጣንያ ናብ ጅቡቲ ዝገሹ ዜጋታቱ ኣመልኪቱ ኣመሓላሊፍዎ ኣብ ዘሎ መጠንቀቕታ፣ ኣብ ልዕሊ እታ ሃገር ግብረ ሽበራዊ መጥቃዕቲ ክፍጸም ይኽእል እዩ ብምባል፣ ዜጋታት ብሪጣንያ ኣብታ ሃገር ኣብ ዝጸንሑሉ እዋን ጥንቃቐታት ክገብሩ ክገልጽ እንከሎ፣ ግብረ ሽበራውያን ከኣ ኣብ ጅቡቲ መጥቃዕቲ ክገብሩ ክፍትኑን ከተግብሩን ይኽእሉ እዮም ኢሉ። እቲ ሚኒስትሪ ኣብ መግለጺኡ ብተወሳኺ፣ ዜጋታት ሃገሩ ኣብታ ሃገር ኣብ ዝጸንሑሉ እዋን ከባቢኦም ብጽቡቕ ከጽንዑን ብብዝሒ ወጻእተኛታት ካብ ዝተኣኻኸቡሉን ህዝቢ ካብ ዝእከበሉን ከባቢታት ክርሕቁን፣ ዘጋጥም መጥቃዕቲ ከኣ ዕላማ ዘይገበረ ናይ ሃውሪ መጥቃዕቲ ክኸውን ይኽእል እውን ኢሉ። ሚኒስትሪ ወጻኢ ጉዳያት ብሪጣንያ ብዛዕባ ጅቡቲ ከምኡ ድማ ምስ ኤርትራ ኣብ ዘለዋ ዶብ ከምዚ ዓይነት መጠንቀቕታ ኣመሓላሊፉ ዘሎ፣ ጅቡቲ ከም ኣካል ዓቃብ ሰላም ሕብረት ኣፍሪቃ ኣብ ሶማል ተዋፊራ ብምህላዋ፣ ከምኡ ድማ ንመንግስቲ ሶማል ኣብ ዝግበር ደገፍ ትሳተፍ ብምዃና፣ ኣልሸባብ ኣብ ልዕሊ እታ ሃገር መጥቃዕቲ ክገብር ተኽእሎ ኣለዎ። እቲ መጥቃዕቲ ድማ ኣብ ናይ ስፖርት ቦታታት፣ ህዝባዊ ከባቢታት፣ ሃይማኖታዊ ምትእኽኻባትን ናይ ዕዳጋ ቦታታትን ወተሃደራዊ ማእከላትን ክፍጸም ይኽእል እዩ ብምባል፣ ዜጋታት ብሪጣንያ ካብዚ ከባቢታት ክርሕቁ እዩ ጸዊዑ። ብተወሳኺ፣ ዜጋታት ብሪጣንያ ካብ ዶብ ኤርትራን ጅቡትን ክርሕቁ ክመክር እንከሎ፣ ነዚ ምኽሪ ዕሽሽ ብምባል መገሻ ዝገብሩ ግን ናይ መድሕን ምዑላቶም ዘይሰርሕን ቆንስላዊ ሓገዛት ድማ ናይ ምርካብ ተኽእሎኦም ዘትሕትን እዩ ብምባል፣ ዜጋታት ብሪጣንያ ናብ ዶባት ኤርትራ ጅቡቲ ከይንቀሳቐሱ መኺሩ ዘሎ። ብደረጃ ተሓጋዚት ዋና ጸሓፊ ውድብ ሕቡራት ሃገራት ኣወሃሃዲት መደባት ምምካት ክሊማዊ ለውጢ ሚስ ሪና ጌላኒ ናብ ኤርትራ ዑደት ትገብር ዘላ ኮይና፣ ምስ ሚኒስተር መሬትን ማይን ኣከባብን ኤርትራ ከምኡ ድማ ሚኒስተር ሕርሻ፣ ሚኒስተር ፋይናንስን ሃገራዊ ልምዓትን ርክባት ብምክያድ ብዛዕባ ንጥፈታት ኤርትራ ኣብዚ መዳያት ዘተ ኣካይዳ። እታ ላዕለወይቲ በዓል ስልጣን ውድብ ሕቡራት ሃገራት ኣብቲ ኣብ ኤርትራ ትገብሮ ዘላ ዑደት ምስ ሚኒስተር መሬት፣ ማይን ኣከባብን ኤርትራ ተስፋይ ገብረስላሴ ኣብ ዝገበረቶ ርክብ፣ ኤርትራ ክሊማዊ ለውጢ ንምብዳህ እትገብሮ ዘላ ጻዕርታት ብዝምልከት ዝርርብ ክተካይድ እንከላ፣ ምስ ሚኒስተር ሕርሻ ኣረፋይነ በርሀ ኣብ ዝተራኸበትሉ ድማ ኣብ ንጥፈታት ምዕቃብ ማይን ሓመድን ዘተኮረ ዝርዝር ጸብጻብ ከም ዝተዋህባ ተገሊጹ። እዛ ናይ ውድብ ሕቡራት ሃገራት በዓል ስልጣን ብተወሳኺ ምስ ሚኒስተር ፋይናንስን ሃገራዊ ልምዓትን ዶክተር ጌርጌስ ተኽለሚካኤል ሰፊሕ ዘተ ከም ዘካየደት ተሓቢሩ ኣሎ። ካብ 2025 ጀሚሩ ንሶማል ንምርግጋእን ጸጥታ ሶማል ንምሕላውን ኣብ ዝለኣኽ ናይ ሕብረት ኣፍሪቃ ዓቃቢ ሰላም ሓይሊ፣ ግብጺ ወተሃደራታ ከተዋፍር ድልውቲ ምህላዋ ተገሊጹ። እዚ ማለት ከኣ ካብ 2025 ጀሚሩ ግብጺ ሰራዊታ ኣካል ዓቃብ ሰላም ሕብረት ኣፍሪቃ ኮይኑ ናብ ሶማል ክዋፈር ኮይኑ፣ እዚ ድማ ምስታ ኣብ ዓቃብ ሰላም ሕብረት ኣፍሪቃ ብርክት ዝበለ ሰራዊት ዘለዋ ኢትዮጵያ ዳግማይ ኣብ ሓድሽ ወጥሪ ከየእትዋ ተሰጊኡ ኣሎ። ብፍላይ ከኣ መንግስቲ ሶማልያ፣ ኢትዮጵያ ምስ ሶማሊላንድ ናይ ምርድዳእ ሰነድ ድሕሪ ምፍራማ፣ ኣካል ዓቃብ ሰላም ሕብረት ኣፍሪቃ ዝኾኑ ሰራዊት ኢትዮጵያ ካብ መሬታ ከተውጽእ መደብ ከም ዘለዋ ትገልጸሉ ኣብ ዘላ እዋን ብምዃኑ፣ ኣብ መንጎ ሶማል፣ ግብጽን ኢትዮጵያን ሓድሽ ወጥሪ ከይለዓል ተሰጊኡ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።